ሰላም ዝኸበርኩም ተኸታተልትና ከመይ ትውዕሉ እምበር ከስናይ ሰዓት ዜናታት ሒዘመፅኩም ኣለኹ። መጀመርታ ግን ኣርእስተ ዜና ፕሬዚደንት ኢሳያስን ፕሬዚደንት ዩን ሱክ ዮልን ኣብ ክልተኣዊ ዝምድናን ካልእ ጉዳያትን ተመያይጦም። ሶማልያ ኣባል ቤት ምኽሪ ጸጥታ ሕቡራት ሃገራት ኮይና ምምራፃ ተስፋ ፈጢሩ ተባሂሉ። ኢትዮጵያ ኣብ እዋን ደንጋጋ ኣዋጅ ህፁፅ ግዜ ዝተኣስሩ ክፍትሑ ኢሰመኮ ሓቲቱን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ፕሬዚደንት ኢሳያስን ፕሬዚደንት ዩን ሱክ ዮልን ኣብ ክልተኣዊ ዝምድናን ካልእ ጉዳያትን ተመያይጦም። ፕሬዚደንት ኢሳያስ ኣፈወርቅን ፕሬዚደንት ደቡብ ኮርያ ዩን ሱክ ዮልን ብ5 ሰነብ ሰዓታት ድሕሪ ቀትሪ ኣብ ከተማ ሶል ኣብ ዝርከብ ቤተ መንግስቲ ተራኺቦም ሰፊሕ ምይይጥ ኣካይዶም። ፕሬዚደንት ዩን እንኳዕ ንመበል 30 ዓመት ምምስራት ወግዓዊ ዲፕሎማስያዊ ዝምድና ኤርትራን ደቡብ ኮርያን ኣብፅሓና ድሕሪ ምባል ነዚ ዝምድና ንምቕፃሉን ንምድንፋዕን ዘለዎም ቅርብነት ኣረጋጊጹ። ፕሬዚደንት ኢሳያስ ብወገኑ ንምውቕ ኣቀባብላን እንጉደትን ህዝብን መንግስትን ደቡብ ኮርያ ድሕሪ ምምስጋን ብዓለም ደረጃ ዝረአ ዘሎ ምቅያራት ናብ ሓድሽ ዓለማዊ ስርዓት መሰጋገር መድረኽ ምዃኑ ናብዚ ሓድሽ ዓለማዊ ስርዓት ኣብ ንሰጋገረሉ እዋን ዝወስድ ዘሎ ተበገሱታት ፅምዶ ድማ ምትዕርራያት ንምግባርን ሓቀኛ ናይ ሓባር ኣረኣያን መረዳእታን ንምፍጠርን ኣገዳሲ ከም ዝኾነ ገሊጹ። ኣብ መንጎ ደቡብ ኮርያን ኣፍሪካን ሽርክነት ክምስረት እንተደኣ ኮይኑ ኣብ ድልዱል ባይታ ክህነፅ ክኽእል ከም ዘለዎ ድማ ኣገንዚቦም። ኣብዚ እዋን እዚ ኣፍሪካን ሽርክነትን ንፅምዶን ድልውትያ ዝብል ሕቶ ዘለዓለ ፕሬዚደንት ኢሳያስ ነዚ ኩንነት እዚ ምቕባል መሰረታዊ ምዃኑ ካብ ናይ ዕንጋሎ ቁጠባ ከይወፃእካን ፖለቲካዊ ርግኣት ከይፈጠርካን ክሰምር ዝከኣል ስለዘይኮነኻ ሚዛናዊ ሽርክነት ክምዕብል ኣፍሪካ ካብ ጥረ ንዋት ምልኣኽ ወፂያ ኢንዱስትርያውነታ ማዕቢላ ክትመስርሕን ኣብ ደረጃ በዓል ኮርያ ክትመፅን ክትክእል ከም ዘለዋ ኣብሪሁ። ፕሬዚደንት ኢሳያስ እቲ ምትሕግጋዝ ዝግበረሉ ዓውድታት እውን ጽላት ብጽላት ክልልን ክስራዕን ከምኡውን ዝርዝር ኣልያ ክወፅኣሉ ከም ዝግባእ እዚ ድማ ግዜ ከም ዝወስድ ገሊጹ። እዚ ነጥብታት እዚ ብመልክዕ ሰነድ ክቐርብ ድማ ተሰማሚዖም። ኣብ ደቡብ ኮርያን ካልኦት ሃገራትን ዝግበር ዘሎ ንሽርክነት ምስ ኣፍሪቃ ዝምልከት ዋዕላታት ንኣገዳስነት ኣፍሪካ ኣብ መጻኢ ዓለማዊ ስርዓት ዘጉልሕ ከም ዝኾነ ዝገለጸ ፕሬዚደንት ኢሳያስ ኣፍሪካ ካብ ዝተወሰነ ክፍሊ ዓለም ወፂኣ ግቡእ ተረኣ ክትፃወት ኣገዳስን ዓብ ዕድልን ከም ዝኾነ ኣስሚሩሎ። ብፕሬዚደንት ኢሳያስ ዝተመርሐን ሚኒስትሪ ጉዳያት ወፃኢ ዑስማን ሳልሕ ዝርከቦን ላዕለዋይ ልኡኽ ኤርትራ ብ4 ሰነ ኣብ ዝተቓንዐ ቀዳማይ ዋዕላ መራሕቲ ኣፍሪካን ደቡብ ኮርያን ከም ዝተሳተፈ ይዝከር። ሶማልያ ኣባል ቤት ምኽሪ ጸጥታ ሕቡራት ሃገራት ኮይና ምምራፃ ዝፈጠሮ ተስፋ። ሶማልያ ኣብ ቤት ምኽሪ ጸጥታ ሕቡራት ሃገራት ዘይቃዋሚት ኣባል ኮይና ምምራፃ ነቲ ኣብ ቀይቀይ ዘላ ሃገር ዓብዪ ዝላኽ ምዃኑ ተገሊጹ። እታ ንዝሓለፈ ልዕሊ 30 ዓመት ኣብ ኩናት ሓደድ ተጸሚዳ ዘላ ሶማልያ ኣብ ቤት ምኽሪ ጸጥታ ዘይቃወሙ ውክልና ክወሃባ ድሕሪ 1970ታት እዚ ናይ ፈለማዩ። ቤት ምኽሪ ጸጥታ ሕቡራት ሃገራት ኣብ ዓለም ዘሎ ግጭታት ከመይ ክፍታሕ ኣለዎ ዝውስን ንውሱናት ሃገራት ፍሉይ ስልጣን ዝህብ ሓለፋ እዩ። ሶማልያ ዘይቃዋሚት ኣባል ቤት ምኽሪ ጸጥታ ኮይና ምምራፃ ነቲ ኣብ ሃገራ ምስ ኢስላማውያን ዕጡቓት ዝተሓሓዝ ዘለዎ ፀገማት ንቤት ምኽሪ ጸጥታ ሕቡራት ሃገራት ንኸተስምዕን ንመፍትሑ ክትጻዕርን ዓብዪ ዕድል ከም ዝፈጥረላ ተንተንቲ ይገልጹ ኣለዉ። ኣብ ቤት ምኽሪ ጸጥታ ሕቡራት ሃገራት ብዘይካተን ቀወምቲ ኣባላት እቲ ቤት ምኽሪ ዝኾና ኣሜሪካ፣ ፈረንሳ፣ ቻይና፣ ሩስያን ኣባይ ብሪጣንያን ተወሰኽቲ 5 ኣብ ከክልተ ዓመት ዝቀያይራን ዘይቀወምትን ኣባላት ተባሂለን ይምረፀየን። ሓንቲ ሃገር ኣብቲ ኣብ ዓለም ፀላዊ ዝኾነ ቤት ምኽሪ ጸጥታ ዘይቃወሙ ኣባልነት ወይ ሴድያ ንኽትረክብ ብውሕዱ ካብቶም ወከልቲ ሃገራት ኮይኖም ኣብ ሓፈሻዊ ባይቶ ሕቡራት ሃገራት ዝሳተፉ 2 መሰለስ ድምፂ ክትረክብ ኣለዋ። ሶማልያ ከዓ ምስ ዴንማርክ፣ ግሪክ፣ ፓናማን ፓኪስታንን ነዚ ድምፂ እዚ ስለ ዝረኸበት ካብ ዝመፅእ ጥሪ ጀሚራ ን2 ዓመት ኣባላት ቤት ምኽሪ ኮይና ክትሰርሕ። ሶማልያ ነቲ ንዞባ ምብራቕ ኣፍሪቃ ዝተሓዘ ቦታ ንምሓዝ ካብ 193 ኣባላት ሓፈሻዊ ባይቶ ሕቡራት ሃገራት ካብ 179 ሃገራት ድምፂ ብምርካብያ ክትሕረክ ኢላ ዘላ። ሶማልያ ኣብ ቤት ምኽሪ ጸጥታ ሕቡራት ሃገራት ዘይቃወሙ ኣባልነት ምስ ረኸበት ንልኡኽ ሶማልያ መሪሑ ኣብቲ ኣብ ኒውዮርክ ዝተኻየደ ኣኼባ ዝተረኸበ ሚኒስትሪ ጉዳያት ወፃኢ ሶማልያ ኣሕመድ ፋቂ ሃገሩ ኣብ ዓለማዊ መድረኽ ቦታ ሒዛ ኢሉ። እቲ ሚኒስተር ብምስዓብ ኣብ ዓለም ሰላምን ጸጥታን ንምስፋን ዓብ ግደ ንኸልወና ተዳሊና ኣለና ኢሉ። ሶማልያ ብመሐመድ ሰይድ ባሬ ኣብ ትምራሓሉ ዝነበረት እዋንያ ኣብ 1991 ናብ ኩናት ሓድሕድ ኣትያ። ኣብ ዝሓለፈ ልዕሊ 30 ዓመታት ከዓ ሕቡራት ሃገራትን ሕብረት ኣፍሪቃን ነታ ሰላም ዝተነፈጋ ሃገር ሰላም ንኸሰፍናን ማእከላይ መንግስቲ እታ ሃገር ግቡእ ስልጣኑ ንኽሕዝን ዓብዪ ጻዕሪ ክካይዱ
ጸኒሖም ማእከላይ መንግስቲ ሶማሊያውን ንትክሳብ ሕጅን ሰፍሓ ክፋል ሃገር ተቆጻጺሩ ዘሎ እስላማዊ ዕጡቅ አልሸባብ ንምምካት ክሉ ዝካሎ ክገብር ጸኒሑ ቶም አልቃይዳ ጥቡቅ ርክብ ዘሎም አልሸባብ ነት ማእከላይ መንግስቲ ዓለማ ብሃገር በእስላማዊ ሕጊ ዝምራሕ መንግስቲ ንምምስራት እዩ ዕላምኦም ኣብ ቀረብ እዋን እቲ ኣብ ሶማሊያ ተዋፊሩ ዝነበረ ብሕብረት ኣፍሪካ ዝምራሕ ሰራዊት በብቁርብ ካብቲ ሃገር ይወፅእ ስለ ዘሎ መንግስቲ ሶማሊያ الشباب بسراويته خمكتهم جميرلهم جزيا وكيل وانا صحف عبرات هاجرات اب سوماليا جيمس سوان سوماليا زي قامت اول بيت مخرجات تحبرات هاجرات كوينا ممرصا ات بيت مخرينا علماዊ ሽግራት مفتاح ዘሎ ድሉነት ዘርአ ምዃኑ ሓቢሩ جيمس سوان بمسحب سوماليا اب زحلفه ላዕሊ 30 ዓመታት ኣብ ሃገራት ሰላም ጸጥታን ብልጽግናን ንኸተሰፍን ነዊሕ ክትሰርሕ ጸኒሓያ ኢሎም ጊላት ጸጥታ ሳሚራ ጋይድ ናብ ዓዲ እንግሊዝ መደበሩ ወርፖት ዝተባሃለ ፖድካስት ኣብ ዝሃበቶ ቃል ሶማሊያ ድሕሪ ሕጂ መርኣያ ኣብ ቀርኒ ኣፍሪካ ዘሎ ዘይምርጋ ኣይክትከውንን እያ ኢላ ቤት ምክሪ ጸጥታ ሕብረት ሃገራት ኣብ ዓለም ንዝዋፈሩ ዓቀብቲ ሰላምን ኣብ ልዕሊ ሃገራት ይኹኑ ውልቀ ሰባትን ዝግበር እገዳን ናይ ምውሳን ዝለዓለ ስልጣን ዘሎ ባይቶ እዩ እቲ ቤት ምክሪ ኣብ ዝሓለፈ ተሓሳስቲ ኣብ ልዕሊ ሶማሊያ ነዊሕ ዓመታት ተነቢሩ ዝነበረ እገዳ ምሽማት ኣጽዋር ከም ዘልዓሎ ዝዝከር እዩ እቲ ቤት ምክሪ ጸጥታ ሕብረት ሃገራት ዘይቃወምቲ ኣባላት ዝሓዘ ሰድያ በዞባታት ዝተኸፋፈለ ኮይኑ እንተኾነተን ሓሙሽተ ዘይቃወምነት ዝምረጸ ሃገራት ልክዕ ከምተን ሓሙሽተ ቃወምቲ ሃገራት ድምጽ ብድምጽ ናይ ምስዓር መሰል ወይ ቤቶ የብለንን ሕብረት ኣፍሪካ ቤት ምክሪ ጸጥታ ሕብረት ሃገራት ክልተ ቃወምትን ክልተ ተወሰኽቲ ዘይቃወምትን ውክልና ክህልዎ ንነዊሕ ዓመታት ካሓትት መጽንሑ ዝዝከር እዩ ተኾነ ክሳብ ሕጂ ንኣፍሪካ ሓንቲ ዘይቃወምቲ ውክልና ጥራዩ ተፈቂድዋ ዘሎ ኢትዮጵያ ኣብ እዋን ደንጋገ ኣዋጅ ህጹጽ ግዜ ዝተኣስሩ ክፍትሑ ኢሰመኮ ሓቲቱ ምስተኣብ ክልል ኣምሓራ ዘሎ ዘይምርጋእ ዝተኣስሩ ክፍትሑን እቲ ተነቢሩ ዘሎ ናይ መንቀስቃስ ገደባት ክልዓልን ኮሚሽን ሰብኣዊ መሰላት ኢትዮጵያ ወይ ኢሰመኮ ሓቲቱ ኣብ ክልል ኣምሓራ መንቀስቃስ ዕጡቃት ፋኖን ሓየል ምስ መጸ ሰብ መዚ ክልል ኣምሓራ እቲ ኩነታት ልዕሊ ዓቕሞም ከም ዝኾነን መንግስቲ ፌደራል ኢዱኬቱን ምስሓተቱ ኣብ ተኽልል ኣዋጅ ህጹጽ ግዜ ከም ዝተኣወጀ يذكر قدب جزيت أواج أبزب كعليبو كوميشن سبعة مسألة إثيوبيا نزم حسن تزغرب زلهم كوميشن سبعة مسألة إثيوبيا أبزو تصام مجلسي نتوما بيت ما أسرت زلوا كفتحون من قصد بمسوع مست أواج هسوس جزي بستحاست نبيرم زنبورنا يمكس قص قدبات كل علون التحساسي بالله أتخمشنا مجلسي أبداخل المحبرة أكر قلتات كجمرو خمز اللهم ون قال يصلهم إذا خمزيلون كلهم مستأواج جسوس جزي بتحسب بيت ما صرت خبزن حسابات مال ربع عمش سنة كلتش عن 24 نبلة لمئتي كاب كسي كمستمسرته تحبير الله أتقاد فانو بزكاد وسفي أحمد كعتن رسخة ما داخل الزغنة بحر دار تركبن حيالا كتماتات سقات تابزن سؤال لولو بيت مخر منسترات ب20 شمونتن حملة كلتش عن 10 حمشان عم تمرت سكس نشدش تاوار حسسن أواج جسوس جزي مدنقاقو زذكريهم መንግስት ፌደራል ናብ ክልል ኣምሓራ ሰራዊት ብምውፋር ነቲ ኣዋጅ ተግባራዊ ክገብሮን ከሎ እቲ ስርሒት ገና ይተዛዘመን ብምባል ቤት ምክሪ ሚኒስተራት ቅድሚ 4 ኣዋርሕ ኣዋጅ ን4 ኣዋርሕ ክናዋሕም ኣዋጁ ይዝከር ነዚ ኣኸቲሉ ብርክት ዝበሉ ሰባት ነቲ ኣዋጅ ጭሕሶም ተባሂሎም ክእሰሩ كيلوم كوميشن سبعة مسألة إثيوبيا كابتوم استأسروا بزحت وقعوا كسي كم زي تمسرت لهم أوارح تأسيرهم كم زلوا بمكلاس كابتوم استأسروا استفتحوا 5 زلون أتخمشن عبر دام أتي أقل الأمحار استخسته متفنان بوقعنا بكونتي كابز السجاجر لعلى 10 توارح أغطير الله كسب حج خاز خونم علبي أي رخبن سلام أبز حلف سومناتون أبستفل عليك فلات التخلل أمن قعد قط فنون سراويت فدرالن كنات كم استخيدة كابتو بوتاس ترخ بحبريتات يملكتو بسنك أب تخلل زكايد زلو جيتي تابلع لبركت زبولو سلامين سبات نايموت المقصلتن حركاتات كم زقات مزحبرت كوميشن الكوميشن خلو تزورد زلو عنوات إيسن ندوخم زلو عمبيروم كوميشن سبعة مسألة إثيوبيا بسنك تستدنجق أواج قبل السلامين سبات مكاس سبعة مسألة يبتسح كم زلو أبستفل عليه أوانا تابزو أبسابات كحبر تصنحيوم تمجمرتان 6 أوارح استأوجد حيروخان 4 أوارح استنوح أواج سوس كزي قدب كزيو تمال الربعيو أبكعو منقس إثيوبيا كنكساب حجيب زعبا مبقع كزي تأواج خون نايمن نوحو تخلو يهالو سهاب حبريتا يلن امباركس خبركم تخاطاتلتنا ناي ساعت زينا مسانا نبزي فتم حدش سنتات ممكن تتعلم سبسكرايب شير لايك كومنت مقبارا يترسيهم سلام